ሰላም ሰላም ዝኸበርኩም ሰማዕቲ፣ ከመይ ቀኒኹም? ኣብ ዘለኹሞ ሰላም ወሰናይ እናተመነኹ፣ ከምቲ ልሙድ ዛንታ እቶም ሰለስተ ኣዕሩኽ ኣበይ ኣበሉ እትብል ኣብ ሓቀኛ ልብ ወለድ ዝተመርኮሰት ሒዘልኩም መፂአ ኣለኹ። ሸር፣ ላይክ፣ ኮመንት እናገበርና ናብ ኩሉ ከም ዝባፃሕ ንግበሮ። ዝኾነ ዓይነት ሓሳባት ፍልይ ዝበለ ወይ ድማ ነቐፌታ ምስ ዘለወኩም በዚ ኣጋጣሚ ከይተሰከፍኩም ክትሕብሩኒ ደስ ይብለኒ። እምበኣርከስ ክቡራት ሰማዕቲ፣ ካብ ዝሓለፈ ሳልሳይ ክፋል መርሃውን ያፌትን ብምሕረት ምሒር ተሓጎሱን ኮርዑን። ንጽባሒቱ ኸኣ ንስድርኦም ክፋነዉ ናብታ ዝዓበዩላ ዓዶም ዓጋመተን ብሓባር ተበገሱ። ምስ ስድርኦም ብሓባር ናፍቖት ተሃኖም ከውጽኡ ብምቕናይ፣ ንዕለት ምብጋስ ሳዋ ስለ ዝኣተወ ንስድርኦም ክፋነዉ ግድን ኮኑ። ብሕንቕንቕን ምድፍናቕን ዝመልኦ ዘረባ ከም ዝስዕብ በልዎም። እሞ ሰዓት ጉዕዞና ጽባሕ እዩ ዝኸውን ዘሎ። ጽባሕ ሰዓት 9 ናይ ንግሆ እዩ ንቕሎና። ስለዚ ክቡራት ሰማዕቲ፣ ራብዓይ ክፋል ይቕጽል። ምሸት ምሕዳርና ንዓዲ ቀይሕ ክንብገስ ኢና። ምሳና ኬድኩም ክተፋንዉና ኣይምጸላእናን። ግን ደሓን መርቑና ጥራይ ኢሎም ንኸብዲ ወላዲ ዘሕርር፣ ንኣሕዋት ቤተሰብ ዘንብዕ ቃል ተዛረቡ። ብወገን ወለዲ ዝገብርዎን ዝብልዎን ስለ ዘይነበሮም፣ ውሽጣዊ ንብዓት ነብዑ። እታ ብዓቕሞም ዝብልዋ ጸሎትን ንብዓትን እምበር ካልእ መፍትሒ ብዘይምህላዋ፣ እንዳ ሓዘኑ ከምዚ ኢሎም ተፋነውዎም። ኪዱ ደቀየ፣ እንታይ ደኣ ዝግበር ዘየለ? ንሕና ንወልደኩም እምበር መኣስ ንውንነኩም? ተካል ግዜ እዩ። እታ ዓቕምና ጸሎት እያ እሞ፣ ጽኑዕ ርገጹ ዞም ደቀይ። እሾኽ ኣይጋእኩም። ኣብ ጉዕዞኹም ኣይትተዓንቀፉ። መገድኹም የሰላስለልኩም ዞም ደቀይ እንዳበሉ ክምርቑ ከለዉ፣ ካብ ልቦም ዝፍልፍል ጓሂ ንብዓት ወለዲ ዘረር ዘረር እንዳበለ ንምዕጉርቲ ገጾም ሓጺቡ፣ ንባይታ ከም ዝናብ ሓምለ ይዘንብ ነበረ። እንታይ እሞ ይግበር? ግዴታን ይግባይን ዘይበሃሎን ወፍሪ ጥፍኣት ኮይኑና እምበር፣ ምርጫናን ምርጫ ወለድናን ከምዚ ኣይኮነን። ለዋህ ማህፀን ወላዲት ትምስክሮ ሓቂ እዩ። ወለድና ካብቲ ዝወለዱና ብምልኣት ልቦምን ዓይኖምን ጠሚቶምን ሓቒፎምን ከይጸገሙና ከለዉ፣ ከም ድቓላ ሽፍታ ዝወለደና ናብ በረኸታት መሮር መሪቖም ክፋነዉና ፈጺሙ እኳ ባህ ኣይብሎምን። ጸልማትን ቀትርን ተተባርየን ከድህኻና ኣይምፈቐዱን። ስለ ንሱ ግዲ ኮይኑ ኸኣ፣ ኣዴታት መርሃውን ያፌትን ናብ እግሪ ዓንዲ ተጎዝጒዘን ከምዚ ንእለቱ መርድእ ዝሰምዓ ርእሰን ሒዘን ከልቅሳ ጀመራ። ኣሕ፣ ምስክነይቲ ወላዲት፣ ጻማ ውሉዳ ከይረኣየት ተመጋቢት ንብዓት ኮይና ትነብር ኣላ። ኣያ እንታይ ኣለዎ ያ ጀምዓ? መርሃውን ያፌትን ናብ ስድሮም ክፋነዎም ክኸዱ ሓንትን ተመኺሮም ነበሩ። እታ ምኽሪ ኸኣ መዓልቲ ምንቃሎም ሰለስተ መዓልቲ ተሪፍዋ ከሎ፣ ጽባሕ ምንቃልና ንበሎም ተባሃሃሉ። ምኽንያቱ፣ ነቲ ምስ ደቂ ክላሶምን ኣዕሩኽቶምን ዝገበርዎ ናይ ምፍናው ግብጃ ከይተርፎም ብዝብል ዝተኣልመ ውዲት ሽጣራ እዩ። ቀለም ዋሽጣራ ድሕሪ ክልተ መዓልቲ ምስ ስድርኦምን ቤተሰቦምን ተፋንዮም፣ ግብጅኦምን ምስ መሓዝቶምን ደቂ ክላሶምን ብምዝንጋዕ ምሉእ መዓልቲ ብጥዑም ሙዚቃታትን ጣዕሚ ዕላላትን ውዒሎም ንምሸቱ መዛዘሚ ርጾም። መርሃውን ያፌትን ንጽባሒቱ ንፊልሞን መዕለቢ ክገብሩሉ ግድን ስለ ዝኾነ፣ በብወገኖም ዝኣከብዎ ገንዘብ ሒዞም ናብ ምሕረት ኣምርሑ። ሰላምታ ድሕሪ ምልውዋጥ ከምዚ በልዋ፣ "ምሕረት ሓፍተይ፣ ይርድኣና እዩ ንጸግመኪ ከም ዘለና። ግና ብዘይካኺ ንዓና ክርድኣናን ብድሕረና መልእኽትና ዝፍጽመልናን ሰብ ብዘይካኺ የብልናን። ስለዚ ንስኺ ኢኺ ሓሳብና ትፍጽምን ተስምርን ብዝብል ኢልና ክነሸግረኪ መሪጽና። ስለዚ ነዚ ሓውናን ዓርክናን ብኣገባብ ክትኣልይልናን ክትሕግዝልናን እንዳተተስፈና፣ ንዓመት ትምህርቱ ክሽፍነሉ ዝኽእል ኢልና ዝሓሰብናዮ ገንዘብ በዚ ዓቕምና ዝኣከብናዮ ኣሎ እሞ፣ ንዓኺ ክንህበኪ ተቐበልና" ኢሎም ካብ ጁባ መርሃዊ ኣውጺኦም ኣብቲ ንሚዛን ዝስከም ጣውላ 2,000 ናቕፋ ስጥሕ ኣበልዎ። ምሕረት ብልባ ሰንበደትን ተገረመትን። ኣፋ ብኢዳ ዓቢሳ ዓይና ጓል ሓምሓም ኣበለቶ። ብምግራም ከኣ ከምዚ በለት፣ "ዋው! ናይ ብሓቂ፣ ናይ ብሓቂ መዳርግቲ ዘይብልኩም ብልቢ ትፋተዉ ኣዕሩኽ። ብሓቂ ከማኹም ለባማት ሰባት ኣብዚ ዘለናዮ ዘመን ኣይተራእየን። ከማኹም ዝበሉ ፍቱዋትን ዝፋቐሩን ዝልብሙን ሰለስተ ኣዕሩኽ ኣብዚ ከባቢ ገዛውትና ኣይረኣኹን" ኢላ ኣድኒቓ ምጽጋብ ሰኣነቶም። ንባዕላ እውን ሞራል ሕልናኣ ስለ ገለ ነገር ክትገብር ደፋፍኣ። ንሳ እውን፣ "በሉ ደሓን፣ ኣነ እውን ዝገብሮ ኣለኒ። ንስኹም ከማን ከም ዝገበርኩም፣ ኣነ ኸኣ ብዓቕመይ 500 ናቕፋ ሓጊዘ ኣለኹ። ከምኡ ኸኣ ቃል ከየዕበርኩ ልክዕ ከምታ ለበዋ መብጽዓኹም ክፍጽም እየ ዘን ኣሕዋተይ፣ ኣጆኹም። ኣምላኽ ኣኽኣሎ ይሃበኒ። ከም ሓወይ ባዕለይ ከኣሉ እየ። ክሳብ ትምህርቱ ወዲኡ ናባኹም ዝመጽእ ኣጆኹም ዘን ኣሕዋተይ" ብምባል ኣድንቖታ ለጊሳ ብጽቡቕ ድሌታ ደስታ ልባ ተቐቢላ ኣፋነወቶም። መርሃውን ያፌትን ልቦም ዓጊብሎም ብተግባር ምሕረት ምሒር ተደኒቖምን ኣመስጊኖምን ብሰላምታ ተፋንዮማ ንገዝኦም ተበግሱ። ገና ኣብ ጉዕዞ ከለዉ ብማዕዶ ገዝኦም ከይበጽሑ ማዕጾ ገዝኦም ተኸፊቱ ጋህ ኢሉ ተዓዘብዎ። ኣጋ ምሸት ስለ ዝነበረ ምሒር ሰንበዱን ተሻቐሉን። ብጉያ ናብቲ ገዛ ብምኻድ ቁሊሕ እንተበሉ፣ ኣብቲ ምድሪ ቤት ፊልሞን ሃለዋቱ ኣጥፊኡ ዛዕ ኢሉ ደቂሱ ጸንሖም። ብኣፉ ኸኣ ዓፍራ መሰል ጥፍጣፍ ለዘዝ ስለ ዘብል ዝነበረ፣ ዓቕሎም ኣጽቢቦም ዝገብርዎ ጨነቖም። መርሃውን ያፌትን መሬት ብገፋሓ ከም ዑንቂ ጽብብ በለቶም። ብሰንኪ ዓቕሎም ምጽባብ ኣንፈት ኣተሓሳስባኦምን ኣእምሮኦምን ሽርብ በሎም። ንፊልሞን ካብቲ ደቂስሉ ዝጸንሐ መሬት ኣልዒሎም ናብ ዓራት ኣደየብዎ። ንኣስታት ፍርቂ ሰዓት ዝኸውን ኣብ ዘለዎ ተደርበየ። ምኽንያቱ ባህርያት ፊልሞን ካብ ደቂቕ ናብ ደቂቕ እንዳተቐያየረ ስለ ዝኸደ፣ መመሊሱ ጭንቀቶም በኣሰ። ብዓቕሊ ጽበት መርሃዊ ገፍገፍ እንዳበለ ንግዳም ካንሸሎ ወጸ። ኣብቲ ጎደና ዘምሰዩ መንእሰያት ከኣ ንመርሃዊ ጸዊዖም ከምዚ በልዎ፣ "መርሃዊ፣ መርሃዊ፣ ንፊልሞን ንሕና ኢና ዓንተቦይ ተሰኪምና ንገዛ ኣምጺእናዮ። ኣብ መቓድሾ ሰኺሩ ተደርብዩ ጸኒሑና። ደሓን ዶ ኾይኑ? ሕጂ ኸ ፍኹስ ዶ ኢልዎ?" ኢሎም ተዛረብዎ። መርሃውን ያፌትን ስኽራን ፊልሞን ሪኦምሉን ሰሚዖምሉን ስለ ዘይፈልጡ፣ ምሒር እዮም ተሸጊሮምን ሰንቢዶምን ጸኒሖም። መርሃዊ ነቲ ዘረባ ምስ ሰምዐ ፍኹስ ክብሎ ጀመረ። ብቐጥታ ንገዛ ተመሊሱ ኸኣ ማይ ካብ ጀሪካን ቀዲሑ፣ "ልገስ እሞ ያፌት ዓርከይ" ኢሉ ነቲ ሕንዚዝ መሲሉ ዝነበረ ዓይኑን ነቲ ዓዝዒዙ ዝነበረ ገጹን ብኢዱ ገሩ ማይ ብምግጫብ ከምዚ በለ፣ "ድሕር በል ያፌት ዓርከይ፣ ኣንታ ሰኽራም ዕዋላ፣ ሕጂ ዶ ይሓይሽ?" እናበለ ታኒካ ምሉእ ማይ ኣብ ርእሱን ገጹን ከዓወሉ። ያፌት ከኣ ብስንባደ፣ "ቧእ፣ ኣታ ወዲ፣ እንታይ ትገብር ኣለኻ? ይርዳእካ ኣሎ?" "ስቕ በል ያፌት ዓርከይ። እዚ ሰኽራም ጢሮ ኣይሰኺሩን ድዩ? ኣብ መቓርሾ ተደርብዩ ጸኒሑ ኢሎምኻ። ተሰኪሞም ከኣ ገዛ ደርብዮሞ እዞም ጎረባብትና። ዋይ ጸይቂ፣ ዋይ ዘርጊ" እናበለ ርእዩ ክሳብ ዝብርድድ ብማይ ኣጀልብኦ። ኣእጋሩ እውን ጫምኡ ኣውጺኦም ኣብ ማይ ኣለኽዎ። ፊልሞን ድሕሪ ቁሩብ ሰዓት ነቲ ደንዚዙ ዝነበረ ርእሱ ንፋስ ሰላም ክኣትዎ ጀመረ። መልሓስ ቤቱ ናይ ስኽራን ዓጀውጀው ክብል ጀመረ። እቲ ንበይኑ ኣብ ሰላም እንከሎ ዝሓስቦ ሓሳብ በቲ ዝተኣስረ ኣልዳብ መልሓሱ ክፋንዎም ኣምሰየ። ብኸምዚ ድማ ጀመሮ። ኣህ፣ ኣታ ክንደይ ትጭክኑ! ኣብዛ ገዛ ንበይነይ ትገድፉኒ ኣለኹም። ጽባሕ ንሳዋ ትነቕሉ ኣለኹም ምሽ? ኣነኸ እንታይ ክኸውን እየ? ምስ መን ክነብር እየ? ኣህ፣ ዋይ ኣነ ፊላ ኣነ። ንበይነይ ተወሊደስ ንበይነይ ክትገድፉኒ? ኣነ ብድሕረኹም ኣይክእሎን እየ። ውይ! ኢሉ ኣውያት ስኽራኑ ዘርግሖ። ደጊሙ ኸኣ ክዱኑን ዘይክዱኑን ዝሩቡን ዘይዝሩቡን እንዳተዛረበ ዕረፍቲ ትንፋስ ሰኣነ። ብውሽጡ እቲ ሓዋዊሱ ከም ማይ ክግልሎ ዘምሰየ መስተ የዕገርግሮን ይህውጾን ነበረ። ብዓቕሊ ጽበትን ስሕተት ኣእምሮን ክቱር ፍትወትን ዝተበገሰ፣ ንመርሃውን ያፌትን ንዑ ስዒምኩም ተፋነዉና እናበለ 10 ሻዕ ግዜ ክስዕሞም ኣምሰየ። ነዚ ዝተዓዘቡ መርሃውን ያፌትን ልባዊ ድንጋጾም ናብ ንብዓት ኣድሃቡሎም። ነገራት ክሸራርፉ ጀመሩ። መርሃዊ ኸኣ ናብ ፊልሞን ቅርብ ኢሉ፣ "ንዓሞ ፊሎ ሓወይ፣ ሕጂ ስቕ ኢልካ ደቅስ፣ ሕማቕ ኣለኻ። ሰኺርካ ስለ ዘለኻ ስቕ ኢልካ ደቅስ" ምስ በሎ፣ ፊልሞን ከም ነብሪ ዓይኑ ኣፍጢጡ ካብ ዓራት ነጢሩ ናብ ምድሪ ቤት ወረደ። ንመርሃዊ ኸኣ በታ ዝበላ ቃል ክጥሕሎ ደለየ። ፊልሞን ኣብ ዘረብኡ፣ "ስማዕ፣ ስማዕ መራ ዓርከይ፣ ኣነ ይፈትወካ እየ፣ ግን ንዓይሲ ሰኺርካ ኣለኻ ትብለኒ? ተጋጊኻ፣ ተጋጊኻ ብሓቂ መራ። ጉሂኻ ኣለኻ ክትብል ዲኻ ሰኺርካ ትብለኒ ዘለኻ? እምበር ኣነ ሰኺረ? ካብ ዓሌትና እኳ ሰኽራም ዝበሃል ዘይብልና። ዋይ ኣነ ሸ፣ ኣህ። ደሓን፣ እዛ ዘረባ እዚኣ ጽባሕ ንግሆ ክተራኽበና እያ" ኢሉ ብዙሕ ኣዕገርገረ። መርሃዊ ብመዕገርገርቲ ፊልሞን ከይተቖጥዐ ኣቀባጢሩ ከደቅሶ ፈተነ። መርሃውን ያፌትን ተሓጋጊዞም ኣብ ዓራቶም ኣደየብዎ። ኮቦርታ ደብዲቦም ከደቅስዎ እንዳፈተኑ ከለዉ፣ እቲ ምሉእ ምሸት ዝሰተዮ ከም መጉስዕ ኮይኑ ናብ ዓራትን ኮቦርታን ሽዋሕ ኣበሎ። ሽዑ ብቕጽበት ጉያ ርእሱ ካብ ዓራት ገጹ ናብ መሬት ብምድናን፣ እቲ ብመልክዑ ዘይፍለ መስተ ብዙሕ ሕብርታት ተሰንዩ ካብ ውሽጢ ከብዱ ተጓሕጒሑ ናብ መሬት ፈሰሰ። ፊልሞን እቲ ዝተረፈ ከውጽእ መዓንጥኡ ክሳብ ዝልዘል ዝደሊ ንኣስታት ፍርቂ ሰዓት ተገዓረ። እቲ ኩሉ ኣብ ውሽጡ ከዚንዎ ዝነበረ ብብዙሕ ቀመማት ዝተኸለሰ መስተ ምስ ሰደዶ፣ ከም ብሓድሽ ከም ዝተፈጥረ ኩሉ ክዳውንቱ ኣውጺኡ ኣብታ ዘምረሰላ ዓራት ምስ ተደርበየ፣ ብዘይ ዘረባ ኣብ ሓንቲ ደቂቕ ዘይትመልእ ህልም ዝበለ ድቃስ ደቀሰ። መርሃውን ያፌትን ሰላሞም ተዘሪጉ ብምጽናሕ፣ ፊሊ ምስ ደቀሰሎም ራህዋ ሰላም ከስተማቕሩን ብዛዕባ ምብጋሶም ክሓስቡን ግዜ ረኸቡ። ንብረቶም ክጠራንፉን ሕሉፎም ክዝክሩን ከይደቀሱ ብዘላታ ከምኣ ኢሎም ኣውግሕዋ። ንጽባሒቱ ንግሆ ባኒ ገዚኦም ቁርሶም ሰራሪሖም፣ ንፊልሞና ተሲኦም ኣብ ምቑራስ ኣተዉ። ፊልሞን ምስቲ ዘምሰዮ ነብሱ ከልዕል ኣይከኣለን። ካብ ዓራት ክወርድ ከኣ ግዜ ወሰደ። ኣብታ ዕብዲ ለይቲ እንታይ ከም ዝኾነ ክርድኦ ስለ ዝጀመረ፣ ሕፍራን ተሰሚዕዎ ገጽ ኣዕሩኽቱ ብድፍረት ክጥምት ትብዓት ኣይረኸበን። መመሊሱ ኸኣ ኮቦርትኡ ተጎልቢቡ ኣብ ዘለዎ ኣጽቀጠ። መርሃውን ያፌትን ደጋጊሞም ብምጽዋዕ ከተስእዎ እኳ እንተፈተኑ፣ ንሱ ግን ብሕፍረት መሊሱ ተጎልበበ። ምሒር ስለ ዝደንጎየን ከኣ መርሃው ብድድ ኢሉ፣ "ኣታ ሰኽራም ጢኑ፣ ተስእ! ሕጂ ይኮነን ምሕፋር። ኣብ ዓሌትና ሰኽራም ዝበሃል የብልና ካብ ምባልካ ይገድድ። ንህኻ እንዶ ንስኻ ጢኖ ትጅምሮ። እምበር እወ፣ ኣቦሃትካን ኣኮሃትካን ደኣ ከመይ ዝበሉ ክቡራትን ጀጋኑን እምበር እዮም። ኣባኻ ኣብ ከምዚ ምስ ወደቐት ወለዶ ግን ትዝረግ፣ ዝሩግ። ሕጂ ንዓ፣ ንዓ እሞ ቁርሰና" ኢሉ ነቲ ተኸዲንዎ ዝነበረ ኮቦርታ ካብ ነብሱ ቀንጠጦ። ያፌት ከኣ ማይ ቀዲሑ ናብ ፊልሞን ብምኻድ፣ "ኣታ ሕጂ ኸ ፈዊስካ ዶ? ወላ ናብ ርእስኻ ደፋእ?" ሰማዕቲ፣ ራብዓይ ክፋል ኣብዚ ዛዚማ ኣላ። ሓምሻይ ክፋል ሒዘልኩም ክሳብ ዝምለስ ኣብ ዘለኹሞ ሰላም ኩኑለይ። ሰሰናዩ ንዓኹም። Thank you።